ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 16። ንድኻታት ምእመናን ዝዋጻእ ገንዘብ። ቁጽሪ 1። ብዛዕባ እቲ ነቶም ቅዱሳን ክኸውን ዝዋጻእ ገንዘብ ግና፣ ከምቲ ንማሕበራት ገላትያ ዝሰራዕክዎ፣ ንስኻትኩም እውን ከምኡ ግበሩ። ኣነ ምስ መጻኹ፣ ምውጻእ ገንዘብ ሽዑ ምእንቲ ከይከውን፣ ኣብ ሰሰሙን በታ ቀዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋህሊሉ ምስኡ የቐምጥ። ኣነ ምስ መጻኹ ድማ፣ እቲ ህያብ ልግስኹም ናብ የሩሳሌም ምእንቲ ከብጽሑ፣ ነቶም ጉቡኣት ኮይኖም እተራእዩኹም ሰባት ደብዳባት ሒዘ ክሰዶም እየ። ኣነ እውን ክኸይድ ዘድሊ እንተኾነ፣ ምሳይ ይኸዱ። ብመቄዶንያ ክሓልፍ እየ እሞ፣ ብመቄዶንያ ምስ ሓለፍኩ ናባኻትኩም ክመጽእ እየ። ናብቲ ክኸዶ ዝደሊ ምእንቲ ከተሰንዩኒ፣ ምናልባሽ ምሳኻትኩም እጸንሕ ወይስ እኸርም እኸውን እየ። እግዚኣብሔር እንተፈቐዶ፣ ገለ ግዜ ምሳኻትኩም ክጸንሕ ተስፋ እገብር ኣለኹ እሞ፣ ሕጅስ ከም ሓላፊ መገዲ ኮይነ ክርእየኩም ኣይፈቱን እየ። ዓብይን ብርቱዕን ደገ ተኸፊቱለይ ኣሎ፣ ተጻረርቲ ኸኣ ብዙሓት እዮም እሞ፣ ክሳብ በዓላት 50 ኣብ ኤፌሶን ክጸንሕ እየ። ቁጽሪ 10። ጢሞቴዎስ እንተ መጸ ግና፣ ከምዚ ኸማይ ዕዮ ጐይታ ይዓዪ እዩ እሞ፣ ምሳኻትኩም ብዘይ ፍርሃት ክኸውን ተጠንቀቕሉ። ምስቶም ኣሕዋት እጽበዮ ኣለኹ እሞ፣ ናባይ ምእንቲ ክመጽእ ብሰላም ኣፋንውዎ። ሓደ እኳ ኣይንዓቆ። ግናኸ ብዛዕባ ኣጵሎስ ሓውና ምስቶም ኣሕዋት ናባኻትኩም ክመጽእ ብዙሕ ምዒደዮ እሞ፣ ሕጂ ክመጽእ ከቶ ፍቓድ የብሉን እሞ፣ ምስ ጠዓሞ ግና ክመጽእ እዩ። መደምደምታ። ቁጽሪ 13። ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ። ኩሉ ግብርኹም ብፍቕሪ ይገበር። ቁጽሪ 15ን 16። ኣሕዋተ፣ ቤት እስጢፋኖስ እታ በኹሪ ኣካይያ ከም ዝኾነት፣ ንነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም። ንስኻትኩም ከኣ ነዞም ከምዚኣቶም ዝበሉን ነቶም ምሳና ዝዓዩን ዝጽዕሩን ዘበሉ ክትእዘዝዎም እልምነኩም ኣለኹ። ብምምጻእ እስጢፋኖስን ፍርጡናጦስን ኣክያቆስን ከኣ ነቲ ካባኻትኩም ዝጎደለ ንሳቶም መሊኦምዎ ኣለዉ እሞ፣ ባህ ይብለኒ ኣሎ። ንመንፈሰይን መንፈስኩምን ኣቕሲኖም እዮም እሞ፣ ነዞም ከምዚኣቶም ዝበሉ ሰባት ፍለጥዎም። ቁጽሪ 19። እተን ማሕበራት እስያስ ሰላም ይብላኹም ኣለዋ። ኣኪላስን ጵርስኪላን ምስታ ኣብ ቤቶም ዘላ ማሕበር ኮይኖም ብጐይታ ሰላም ይብልኹም ኣለዉ። ኵላቶም እቶም ኣሕዋት ሰላም ይብልኹም ኣለዉ። ብቕዱስ ምስዕዓም ንሓድሕድኩም ሰላም ተበሃሃሉ። ቁጽሪ 21። እዛ ሰላምታ እዚኣ ኣነ ጳውሎስ ባዕለይ ብኢደይ ዝጸሓፍክዋ እያ። ንጐይታና ዘይፍቅሮ እንተሎ ንሱ ርጉም ይኹን። ማራን ኣታ። ጸጋ ጐይታና የሱስ ክርስቶስ ምሳኻትኩም ይኹን። ብክርስቶስ የሱስ ፍቕረይ ምስ ኵላትኩም ይኹን። ኣሜን።